ዋና ጸሓፊ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ብምኽንያት በዓል ትንሳኤ ቃለ ቡራኬ ሂቦም። ኣቡነ ሉቃስ ኣብ መልእኽቶም ኣብ ውሽጥን ወጻእን ዝርከቡ ምእመና ኣብ ሓለዋን ልምዓት ሃገር ተዋፊሮም ንዘለዉ ኣባላት ሓይልታት ምክልኻልን ህዝብን ከምኡ እውን ኣብ ሆስፒታል ተዓቂቦም ንዝርከቡ ወገናት እንቋዕ ጾመ ልጓም ፈቲሑም ናብ ብርሃን ትንሳኤኡ ኣብጽሓኩም ድሕሪ ምባል በዓል ሓጎስን ተድላን በዓል ፍቕርን ሰላምን በዓል ሓድነትን ጽንዓትን ክኾነልና ሰናይ ምንዮቶም ገሊጾም። ብፁዕ ኣቡነ ሉቃስ ኣስዒቦም ነዚ ቅዱስ በዓል ንዝሓዝኑ ብምጽንናዕ ንጽጉማትን ሽጉራትን ካብ ዘሎና ብምኽፋል ንዝዓረቑ ብምኽዳን ንዝሓመሙ ብምብጻሕን ብምጽንናዕን ከምኡ እውን ዘኽታማት ብምርዳእ ከነብዕሎ ኣባታዊ ምኽሮም ለጊሶም። እዚ ከምዚ ኢሉ እንከሎ ብብፁዓን ኣቦታት ኣቡነ ሰላማን ኣቡነ ጴጥሮስን ዝተመርሑ ብፁዓን ጳጳሳት ኣብ መኔት ገዳማት መነኮሳትን ከምኡ እውን ምእመና ነጋድያን ናብ ኢየሩሳሌም ከይዶም። ነጋድያን ኣብቲ ንክልተ ሰሙን ዝቐጸለ ዑደቶም ኣብ ቅዱሳት ቦታታት ክበጽሑ ምዃኖም ቤት ጽሕፈት መንበሪ ፓትርያርክ ሓቢሩ። ብኣህጉራዊ ማሕበር ቅድድም ብሽግለታ ማለት UCI ናይ 1.2 ደረጃ መዐቀኒ ዘለዎ ኣህጉራዊ ውድድር ፈንቅል ቻለንጅ ሎሚ 15 ሚያዝያ ካብ ፎሮ ናብ ጊንዳዕ ተሰላሲሎም። ኣብዚ ልዑል ምትህልላኽ 10 ጋንታታት ዝተራእየሉን 110 ኪሎ ሜተር ዝሸፈነን ውድድር ኢጣልያዊ ተቐዳዳማይ ክለብ ኣሞረ ቪታ ፒየር ፓውሎ ተዓዊቶም። ፒየር ፓውሎ ነቶም ኣብ ቀዳመይቲ ጉጅለ ምስኡ ዝነበሩ ሓሙሽተ ተቐዳደምቲ ኣብ ቅጽበታዊ ውድድር በሊጹ እዩ ተዓዋቲ ኣህጉራዊ ውድድር ፈንቅል ቻለንጅ 2017 ኮይኖም። ኣብዚ ውድድር ኣባላት ሃገራዊት ጋንታ ኤርትራ ዘመንፈስ ሰሎሞን ካልኣይ፣ መሓር ተስፋጽዮን ድማ ሳልሳይ ወጺኦም። ጽባሕ ሰንበት 16 ሚያዝያ ተቐዳደምቲ ኣብ ጎደናታት ከተማ ባጽዕ ኣብ ዝካየድ ውድድር ማሳዋ ቸርኪቶ ክጽመዱ እዮም። ዙር ኤርትራ 2017 ዙር ምሕዝነትን ብቕዓትን ብዝብል ቴማ ካብ 15 ክሳብ 23 ሚያዝያ ክካየድ እዮም። ኣብዚ ውድድር ካብ ሃገራውያን ጋንታታት ኤርትራ፣ ሩዋንዳ፣ ሱዳን፣ ኬንያን ሪፓብሊክ ደቡብ ኣፍሪቃን ብደረጃ ክለባት ድማ ኤርቴል፣ ሰምበል፣ ኣስቤኮ፣ ባይክ ኤድ፣ ኣሞረ ቪታን ግሎባል ሳይክሊንን ይሳተፋ ኣለዋ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ነበርቲ ቁኒዕ ንዘካይድዎ ዘለዉ ወፈራ ምጽጋን ጽርግያ ኣተባቢዑ። ኣቶ ዓሊ ምስ ዓበይቲ ዓዲ ኣብ ዝገበሮ ርክብ፣ እቲ ተሰሪሑ ዘሎ መስመር ውጽኢት ጥምረቶምን ናይ ምግባር መንፈሶምን ምዃኑ ብምጥቃስ፣ ንተራን ኣበርክቶን ደቂ ኣንስትዮ ኣብ ልምዓታዊ መደባት እቲ ከባቢ ሞጊሱ። ዓበይቲ ዓዲ ምምሕዳር ከባቢ ቁኒዕ ብወገኖም፣ ልምዓታዊ ጻዕርታቶም ቀጻሊ ምዃኑ ብምንጻር፣ ኣብቲ ዝጸረግዎ መስመር ጽርግያ ማሽነሪ ዝሓትት ስንጭሮታት ስለ ዘሎ፣ ክራማት ቅድሚ ምእታዉ ምምሕዳር ዞባ ዓንሰባ ኣድላዪ ሓገዝ ከበርክተሎም፣ ምምሕዳር ከተማ ከረን ድማ ኣብቲ መስመር ዘገልግላ ኣውቶቡሳት ክምደበሎምን ኣተሓሳሲቦም። ነበርቲ ንኤሪና ኣብ ዝሃብዎ ርእይቶ፣ ምስራሕ ናይቲ ጽርግያ ኣብቲ ከባቢ ናይ ዝለምዐ ጀራዲን ምህርቲ ብእዋኑ ናብ ተገልጋሊ ህዝቢ ንምብጻሕ ከም ዝሕግዞም ገሊጾም፣ ንሳቶም ወሲኾም፣ እቲ ጽርግያ ሩባታት ስለ ዝስንጥቕ፣ ኣብ እዋን ክራማት ብውሕጅ ተበላሽዩ ኣገልግሎት ንኸየቋርጽ ናይ ሬትን ቸሜንቶን ሓገዝ ምስ ዝረኽቡ፣ ቢንቶታት ክሰርሕሉ ድሉዋት ምዃኖም ኣረጋጊጾም። እዚ ከምዚ ኢሉ እንከሎ፣ ነበርቲ ደሮቕ ዝጸንሖም ጸገም ዝስተ ጽሩይ ማይ ንምፍታሕ ልዕሊ 3 ኪሎ ሜተር ሻምብቆታት ይዝርግሑ ከም ዘለዉ ወኪል ኤሪና ሓቢሩ። ኣብ ንኡስ ዞባ ገልዓሎ ሱታፌ ዜጋታት ብሓፈሻ ናይ ደቂ ኣንስትዮ ድማ ብፍላይ ኣብ ኩሉ መዳያት ንምዕዛዝ ዘተኮረ ርክብ ተኻይዱ። ሓላፊት ሃማደኤ ኣብቲ ንኡስ ዞባ ወይዘሪት ጀሚላ ሳልሕ ምስ ዓበይቲ ዓዲ፣ መራሕቲ ሃይማኖት፣ ኣመሓደርቲ ከባብን ወከልቲ ህዝብን ኣብ ዘካየደቶ ርክብ፣ ድሑርን ባህልን ጎዳእቲ ልምድታትን ንሱታፌን ዕቤትን ደቂ ኣንስትዮ ካብ ዝገትኡ ዘለዉ ረቋሒታት ምዃኖም ብምጥቃስ፣ ንምውጋዶም ክካየድ ዝጸንሐ ጎስጓስን ኣስተምህሮታትን ዘተባብዕ ውጽኢት ይርከቦ ስለ ዘሎ ብውህደት ክቕጽል ከም ዘድሊ ገሊጻ። ደቂ ኣንስትዮ ብትምህርቲ ንኽስጉማ ተሳታፍነተን ክሳብቲ ዝለዓለ ደረጃ ንምርግጋጽ ወለድን ዓበይቲ ዓድን ግቡእ ተረኦም ክጻወቱ ጸዊዓ። ኣኼበኛታት ብወገኖም ክካየድ ዝጸንሐ ጎስጓሳት ኣብ መረዳእታ ሕብረተሰብ እወታዊ ለውጢ ኣምጺኡ ምህላዉ ብምጥቃስ፣ ንደቆም ብዘይ ኣፈላላይ ጾታ ናብ መኣዲ ትምህርቲ ከም ዝልእኹ ኣረጋጊጾም። ስፖርታውን ባህላውን ቅነ ተምሃሮ ንኡስ ዞባ ሎጎ ዓንሰባ ብዝተፈላለየ ኣካዳሚያዊ ስፖርታውን ባህላውን ውድድራት ተኻይዱ። እቲ ቅነ ውድድራት ሓፈሻዊ ፍልጠት፣ ቁሸት ፍልጠት ጠቀስ ክትዕ፣ ስነ ጥበባዊ መሰናዶታትን ስፖርታዊ ውድድራትን ዘጣመረ ምንባሩ ዝጠቐሰ ሓላፊ ስፖርት፣ ባህልን ጥዕናን መምህር ሚካኤለ ተወልደ፣ እቲ መደብ ብዝሓየለ ውዳቤ ክቕጽል ኣገዳሲ ምዃኑ ኣስሚሩሉ። ኣመሓዳሪ እቲ ንኡስ ዞባ ኣቶ ኢሳቅ ጥዑም ኣብ ዘስምዖ ቃል፣ ተምሃሮ ጎኒ ጎኒ ስሩዕ ኣካዳሚያዊ ትምህርቶም ዘካይድዎ ስፖርታውን ባህላውን ንጥፈታት ኣብ ምውራስ ባህልን ክብርታትን ከምኡውን ምኹስኳስ ዓቕምታቶም ዓቢ ተራ ስለ ዘለዎ፣ ምምሕዳር ሎጎ ዓንሰባ ዓቢ ግምት ከም ዝወሃቦ ገሊጹ። እዚ ከምዚ ኢሉ እንከሎ፣ መንእሰያት ንኡስ ዞባታት ሰንዓፈ፣ መንደፈራ፣ እምኒ ሓይልን ዓዲ ዃላን ሓድሕዳዊ ተመክሮ ንምልዋጥ ከምኡውን ስፖርታውን ባህላውን ንጥፈታትን ምክያድን ዝዓለመ መደብ ኣብ ዓዲ ዃላ ኣሰላሲሎም። ኣብ ንኡስ ዞባ ፎሮ እውን ተምሃሮ ቤት ትምህርቲ ሓድነት ተመሳሳሊ ቅነ ከም ዘካየዱ ካብቲ ቦታ ዝበጽሓና ሓበሬታ የመልክት። አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ክቡራን ህዝበ እግዚኣብሔር፣ ኣብ ውሽጢ ሃገርን ኣብ ርሑቕን ኣብ ወጻኢ ሃገራትን ዘለኹም ክቡራት ህዝበ እግዚኣብሔር፣ ከማኡ እውን ብሓፈሻ ኩልኹም ደቂ ሃገር፣ እንቋዕ ናብ ብርሃን ጎይታናን መድሓኒናን ኢየሱስ ክርስቶስ 2009 ዓመተ ምህረት ወርሒ 8 ዕለት 8 ብርሃነ ትንሳኤ ጎይታ ኣብጽሓናን ኣብጽሓኩምን። ከማኡ እውን ብቁጽሪ ተንታይና ድማ ዕለት 16 ወርሒ 4 ዕለት 16 ፈረንጂ ኣብጽሓና። እምበኣርከስ ጎይታናን መድሓኒናን ኢየሱስ ክርስቶስ ናይ ብሓቂ ንደቂ ሰብ ምድሓን ናብዚ ዓለም እዚ ኣብ ዝመጸሉ፣ ኣብዚ ዓለም እዚ ኣብ ዝነበረሉ ናይ ብሓቂ ኩሉ ሕግጋትን መንገድታትን ንደቂ ሰብ ንጸድቀሉን ንምርሓሉን ሰሪዑን ሓጊጉን ደንጊጉን ወጾመ 40 መዓልተ ወ40 ሌሊተ ወተፈታተኖ ለዲያብሎስ። 40 ለይትን 40 መዓልትን ጾመ። ዲያብሎስ ድማ እቲ ጸላኢ ተፈታተኖ ይብለና። ብሰለስተ ኣርእስተ ኃጣውእ ተፈታተኖ። ቀዳማይ ብትዕቢት መጾ ብትሕትና ጸንሖ። ካልኣይ ብስስዕቲ መጾ ብትዕግስቲ ጸንሖ። ካልኣይ ብኣፍቅሮ ንዋይ መጾ እሞ ብመኖ ንዋይ ድማ ኣሕመቖ። እዚ ኩሉ እዚ ድማ ንኣና ከመይ ኣቢልና ከም እንድሕንን ንጸላእትና ብጾምን ብጸሎትን ከመይ ኣቢልና ከም ንስዕርን ኣብነት ክኸውን ጎይታ መድሓኒ ኢየሱስ ክርስቶስ እምበኣርከስ ብጾም ወብጸሎት ይሰረይ ኩሉ ኃጢአት። ብጾምን ብጸሎትን ኩሉ ኃጢአት ይስረ እሞ ጽሙን ጸልዩን ኢሉ በቲ ኣማናዊ ቃሉ ኣረዳኣና። ከምኡ ብጾምን ብጸሎትን ኃጢአት ይስረ እዩ። ኣብ ፈተና ከይትኣትዉ እውን ጸልዩ፣ ጸልዩ ክብል ኣዘዘና። እቲ ጎይታ ጸጋ፣ ጎይታ በረከት፣ ቅዱሳኑ ገይሩ ድማ ቅዱስ ጳውሎስ ናብ ጢሞቴዎስ ኣብ ዝጸሓፎ ቀዳማይ ምዕራፍ 2 ካብ ቁጽሪ 1 ጀሚሩ፣ እምበኣርከስ ጸሎትን ምህልላን ኩሉ ሻዕ ክግበር እምዕድን እመክርን ኣለኹ። ብጸሎትን ብጾምን ኩሉ ፈተናታት ክትሓልፉ ኢኹም እሞ፣ ስለዚ ስለ ህዱእ ናብራ፣ ሰላማዊ ናብራ ክትነብሩ፣ ስለ ነገስታትኩም ኢልኩም ጸልዩ፣ ስለ መኳንንትኩም ኢልኩም ጸልዩ፣ ስለ ኩሉ ዓለም ኢልኩም ጸልዩ፣ ህዱእ ናብራ ክትነብሩ ክብል ድማ ናይ ብሓቂ ምዒዱን መኺሩን። በዚ ቅድስቲ ቤተ ክርስቲያንና ድማ ዘርብዓ 55 መዓልታት ብጾምን ብጸሎትን ብቅዳሴን ድማ ክተኽብሮ ለይትን መዓልትን ምስ መንእሰያታ ኩሎም ደቃ ከምቲ ቅዱሳት ጽሕፎ ካብ 7 ዓመት ንላዕሊ ይጹምን ይጸልን ዝብል ሕጊ ስለ ዘለና ህፃናታ ሒዛ ብጾምን ብጸሎትን ነዚ 55 መዓልቲ ፈጺሙ ኣብዚ ኣብጽሒና ኣሎ። እቲ ጎይታ ጸጋ፣ ጎይታ በረከት። እምበኣርከስ ክቡራን ህዝቢ እግዚኣብሔር፣ እግዚኣብሔር ኣምላኽና ንኣና ጎይታናን መድሓኒናን ኢየሱስ ክርስቶስ ብምኽንያት ኣምላከ ኣማልክት ጎይታ ጎይቶት መድሓኒና ኢየሱስ ክርስቶስ መቃብር ክፈቱለይ፣ መግነዝ ፍትሑለይ ከይበለ ብሓይሊ መለኮቱ ንሞት ስዒሩ ትንሳኤ ዘበሰረና ስለ ዝኾነ፣ እቲ ትንሳኤኡ ድማ ለቢስና ተንስኦተ ስጋ ከም ዘለና፣ ኣብ ክብርን ኣብ ሓጎስን ከም እንነብር ዝገለጸልና ዕለት ስለ ዝኾነ፣ ብዓብዪ ሓጎስን ብዓብዪ ደስታን ህዝበ እግዚኣብሔር ከነብዕሎ በብዓመቱ ዝረአ ዘሎ፣ እቲ ኣቦታትና ን5500 ዓመት ኣብ ግብርናትን ኣብ መከራን ኣብ ስቃይን ዝነበርሉ፣ ነዚ ንድምሳስ እዩ ጎይታ ነዚ ጾምዚ ዝሰርዓልና፣ ነዚ ሕጊ እዚ ዝሰርዓልና። በዚ ጌርና ነቲ ዲያብሎስ ስዒርና ድማ ነቲ ናይ ኣቦታትና ሓጢኣት፣ እቲ ጎይታ ጸጋ፣ ጎይታ በረከት፣ ነቶም ኣብ ደኒ ጽልመት ዘለዉ ብርሃን ዓብዪ ተኸሲትሎም እሞ ናብ ብርሃን ዓብዩ ይውጽኡ። ሰላም ድማ ሰላመይ ሂበዮም ኣለኹ ክብል ድማ በቲ ዘይሕሶ ቃሉ ደጊሙ ኣረጋጊጹልና ኣሎ። እቶም ብምኽንያት በደል ኣዳም ብዝበደሉ፣ በደል ኣቦና ኣዳም ዝበደሉን ዘይበደሉን 5500 ዓመትን ኣብ ትሕቲ መርገም ኩነኔ ሞት ከም ዝነበሩ ኣረጋጊጹ፣ ብስቕለቱን ብሞቱን ድማ ሰቢኹ ሓራ ኣውጽኦም። እለ ውስተ ሲኦል ጻኡ ወእለ ውስተ ጽልመት ተከስቱ ማለት፣ ኣቱም ኣብ ሲኦል ዘለኹም ውጹ፣ ብመግዛእቲ ጸልማት ዘለኹም እውን ናብ ብርሃን ተገለጹ ኢሉ ኣድሓኖም። ትንቢተ ኢሳይያስ 42 ካብ ቁጽሪ 7፣ ቀዳማይ መልእኽቲ ጴጥሮስ 3:17 ከምዚ ገይሩ የርድኣና። ከማኡ እውን ወገብረ ሰላመ በመስቀሉ ዘበሰማይ ወዘበምድሪ፣ ብመስቀሉ ሰላም ገበረ፣ ናብ ምድሪ ናብ ሰማይን ድማ ዘሎ ኣተዓረቖም ክብል ድማ ደሙ ዘፍሰሶ ዝገበረልና ውዴታ፣ ኣብ ምድሪ ዘሎ ይኹን ኣብ ሰማይ ዘሎ ይኹን ዝበለ ኩሉ ሰብ ገዛእ ርእሱ ኣተዓረቆ ይብለና መልእኽቲ ጳውሎስ ናብ ሰብዓ ቆላሲስ ምዕራፍ 1 ቁጽሪ 20። ከምኡ ድማ ንሕና ሓጥኣን ከሎና ብገዛእ ፍቓዱ ሓጢኣትና ደምሲሱ ኣብ ናይ ዘለኣለም ህይወትን ኣብ ዘይነለኣለም ርስቲ ኣብ ናይ ዘለኣለም ጸጋን ክንነብር ከም ዝሃበና ዮሃንስ ወንጌል ምዕራፍ 20 ካብ ቁጽሪ 21፣ መልእኽቲ ጳውሎስ ናብ ሮሜ ዝጸሓፎ 5:8። በዚ ምኽንያት እዚ እዩ ሰላም ገይሩልና እሞ፣ ንሰላም ጸልዩ፣ ንሃገርኩም ጸልዩ፣ ንነብስኹም ጸልዩ፣ ንሕሙማትኩም ጸልዩ፣ ንተኣስሩ ጸልዩ፣ ፍትሓ ክረኽበሎም፣ ንዝሓመሙ ጸልዩሎም፣ ህይወት ክረኽቡ፣ ንዝተሰዱ ጸልዩሎም፣ ናብ ሃገሮም ክምለሱ፣ ንዝተኣስሩ ጸልዩሎም፣ ካብ ማእሰርቲ ንኽፍትሑ፣ ንኹሉ ዓለም ጸሎት ንኹሉ ይድምስስ እሞ ጸሎት ኣዘውትሩ እናበለት ጎይታ ጸጋ፣ ጎይታ በረከት ዝሃበና ትእዛዛትን መንገድን ፈጺምና ኣብቲ ሰላማዊ ናብራ ክትነብሩ ኢኹም። እዚ ኩሉ እንተ ደኣ ፈጺምኩም፣ ቃለይን ትእዛዘይን እንተፈጺምኩም፣ ሰላማዊን ህዱእን ዝኾነ ናብራ ክትነብሩ ኢኹም ስለ ዝበለና፣ ህዝቢ እግዚኣብሔር ብሓባር፣ ብሓድነት፣ ብኣንድነት ኮይንና ነቲ ጎይታ ጸጋ፣ ጎይታ በረከት ሰላም ክሃበና፣ ምሕረት ካውርደልና፣ ኩሉ ክፉእ ዝኾነ፣ ካብ ኩሉ ክፉእ ዝኾነ ሰውረና፣ ሰላምካ ዝኾነ ኣዝዘልና፣ ኣብ ዓለም ሰላም ክንነብር፣ ኣብ ሰማያዊት መንግስትኻ እውን ብሰላም ኣብዛ ዓለም እዚ ነርና፣ ናብታ ሰማያዊት መንግስትኻ እውን ክንወርስ ክተብቅዓና ኢልና እንልምኖ እዚ ኩሉ ንረክብ ኢና እሞ፣ ሰብኣዊ ፍጡር ኩሉ መይቱ ዝተርፍ ኣይኮነን። ኩሉ በስቢሱ ዝተርፍ ኣይኮነን። ትንሳኤ ከም ዘለና ባዕሉ ሰሪዑ ኣረጋጊጹልና። ኣዳም ሞይትና ነበርና እሞ ብጸጋኡ ድማ ተንሳእና ከም ዝበለ ጎይታናን መድሓኒናን ኢየሱስ ክርስቶስ። ቀዳማይ መልእኽቲ ጳውሎስ ናብ ሰብዓ ቆሮንጦስ ኣብዚ 15 ቁጽሪ 22 ኣብ ዝጸሓፎ፣ ስለዚ ፍቁራን ህዝቢ እግዚኣብሔር፣ ጎይታናን መድሓኒናን ኢየሱስ ዝገበረልና ውልዮታን ውዕለትን ዘኪርና፣ ትንሳኤ ልቡና ክንትስእ ከም ምዃንና ኣቢና፣ ብርሃን ክኣብርሃልና፣ ኣብዛ ዓለም እዚ ድማ ካብ ስቃያትን መከራትን ኣድህነና፣ ብሃይማኖትን ብፍቕርን ጸኒዕና ክንነብር ድማ ሰላም ክኣዝዘልና ይብለና። ብሓድነት ክንነብር፣ ብጸጋ ክንነብር፣ ሓድነት እንተ ደኣ ሃልዩ ኩሉ ግዜ ሰላም ኣሎ እዩ። ፍቕሪ እንተ ደኣ ሃልዩ ኩሉ ግዜ ሰላም ኣሎ እዩ። ህይወት እንተ ደኣ ሃልዩ ድማ እዩ ንእግዚኣብሔር ከነመስግኖ እንኽእል እሞ፣ ኣምላኸ ሰላም መድሓኒና ኢየሱስ ክርስቶስ ዝበዓልና በዓል ትንሳኤ ናይ ሓጎስ በዓል፣ ናይ ደስታ በዓል ንኽገብረልና፣ ዓለምና ኩሉ ተሓጉሱን ተደሲቱን ክነብረልና፣ ጎይታናን መድሓኒናን ኢየሱስ ክርስቶስ ኩሉ ሻዕ ምሳኻትኩም ኣለኹ፣ ምሳይ ድማ ሃልዉ። ምሳይ እንተ ደኣ ሃሊኹም ኣነ እውን ምሳኻትኩም ኣለኹ። ኣቱም ፍቁራተይ፣ ተፍቅሩኒ እንተ ደኣ ኮይንኩም ነንሓድሓድኩም ተፋቓቐሩ ይብለና ኣሎ። እምበኣርከስ ጽጉማትና ከይንርስዕ፣ ድኻታትና ከይንርስዕ፣ ዝገበረልና ውልደትና እናዘከርና፣ ደቂ ስንኩላት እንተ ደኣ ሃልዮም ክንሕብሕብ፣ ደቂ ዝዓወሩ እንተ ደኣ ሃልዮም ኮይኖም ክንረድእ፣ ደቂ ዝሰንከሉ እንተ ደኣ ሃልዮም ኮይኖም ክንረድእ፣ ደቂ ዝሸምገሉ ረዳኢ ዘይብሎም እንተ ደኣ ኮይኖም ንሕና ረዳእቶም ስለ ዝኾንና፣ ነዚ ኩሉ እንተ ደኣ ጌርኩምሲ ደቀይ ኢኹም ኢሉና ኣሎ። ኣነ ምስቶም ሽጉራት ኣለኹ፣ ኣነ ምስቶም ጽጉማት ኣለኹ፣ ኣነ ምስቶም ዕሩቓት ኣለኹ ኢሉና እዩ ጎይታናን መድሓኒናን ኢየሱስ። ናይ ሰናይ ግብሪ ካብ ኣቦታትና ዝወረስናዮ ህይውን እንተ ደኣ ኮይኑ፣ ነዞም ስለ ሃገሮም ኢሎም ዝሰንከሉ፣ ስለ ሃገሮም ኢሎም ዝዓወሩ፣ ስለ ሃገሮም ኢሎም ዝጸመሙ፣ ስለ ሃገሮም ኢሎም ኢድን እግርን ዝሰኣኑ፣ ኢድን እግርን ክንኮይኖም፣ ነቶም ዝጸመሙ እዝኒ ክንኮኖም፣ ነቶም ዝዓወሩ ዓይኒ ክንኮኖም፣ ነቶም ኢድን እግርን ዘይብሎም ኢድን እግርን ክንኮኖም ናህና ሓላፍነትን ናህና ግደን እዩ። እዚ ኩሉ እንተ ደኣ ጌርኩም ግን ናይ ብሓቂ ሰላመይ ምሳኻትኩም ኣሎ ኢሉና እዩ። ኣነ ምስቶም ነዳያት ኣለኹ እየ፣ ኣነ ምስቶም ድኻታት ኣለኹ እየ። ስለዚ ነቲ ንኣቶም ዝገበርኩሞ ንኣይ ከም ዝገበርኩሞ እዩ ኢሉና ኣሎ። ነቲ ንኣቶም ዘይገበርኩም ንኣይ ግን ኣይገበርኩምን እሞ፣ ንኣቶም ስለ ዘራህራህኩም ኣነ እውን ክርህረልኩም ኣይክእልን ዝብል ሓይለ ቃላት ኣለና እሞ፣ እዚ ከይኸሰናን ከይወቕሰናን ህዝበ እግዚኣብሔር፣ ህዝቢ ኤርትራ፣ እቲ ሓድነትና ድልዱልን ጽኑዕን ኮይኑ፣ እዛ ረኺብናያ ዘለና ሰላም ዓለም ምሉእ ትናወጽን ናጽን ኣላ። እታ ንሕና ግን እግዚኣብሔር ይመስገን ሰላም ኣለና። ጸሎት እዚ ድማ ስለ ቅዱሳት ኣቦታት፣ ቅዱሳን ኣቦታት ዘይተፈድይዋ ሃገር ስለ ዝኾነት፣ ብሕልፊ ቅዱሳት ኣደታት ጾመን ውዒለን፣ ጾመን ሓዲረን፣ ነዞም 55 መዓልቲ ዝጸለዩን ዝጾሙን ምስ ካህናቶምን ነዳያኖም ምስኪናኖምን እናኣከብክን ትኸዳ ጸኒሕክን ኢኽን። ስለዚ እግዚኣብሔር ኣምላኽ ድማ ሰናይ ግብርኽን ርእዩ እግዚኣብሔር ኩሉ ሰላም ይህበና ኣሎ። ሰናይ ዘበን ገይሩልና እዩ። ሰናይ ቀውዒ ገይሩልና እሞ ንዝመጽእ እውን ሰናይ ዘበን ኮይኑ ከምቲ ዝሓለፈ ክገብረልና ጥሩር ክራማት ሂቡ ብነፍስና ክንጸድቀሉ ብስጋና ክንጥቀመሉ ክገብረልና እግዚኣብሔር ኣምላኽና ለምንዎ ኢልና ኢሉ ንልምኖ ኣለና። ክሰምዓና ከዓ ኩሉ ግዜ ቅዱስ ፈቃዱ እዩ። ሃገርና ክባርኸልና፣ ምድርና ክቀድሰልና፣ ዝሓመሙ ክምሕረልና፣ ተኣሰሩ እንተልዮም ኮይኖም ክፍትሑልና፣ ከምኡ ድማ ዝሓመሙ እንተ ደኣ ኮይኖም ክምሕረልና ፈጣሪና ቅዱስ ፈቃዱ ይኹን። ናይ ሰላም፣ ናይ ህድኣት፣ ናይ ደስታ ዓውደ ዓመት ይግበረልና። ብርሃንከ ለለ ኣመነ፣ ብርሃንከ ፈኑ ዲቤነ፣ ትንሣኤከ ለለ ኣመነ፣ ብርሃንከ ፈኑ ዲቤነ፣ ትንሣኤከ ለለ ኣመነ፣ ብርሃንከ ኣመና፣ ብርሃንካ ፈንወልና እናበሉ ምሉእ ለይቲ ሊቃውንትና ዝሓድርዎ ዘለዉ ድማ እግዚኣብሔር ኣብ ዓለምና ሰላምን ቅሳነትን ዘውርድ ክገብረልና፣ መንግስትናን ሰራዊትናን ብህይወት ክጥብቀልና፣ ሃገርና ክባርኸልና፣ ሃገርና ክቀድሰልና፣ ኩሉ ግዜ ሰላም ዘለዎ ህድኣት ዘለዎ ናብራ ክንነብር ክገብረልና ፈጣሪና ቅዱስ በዓለ ትንሳኤ ይግበረልና። ብሩኽ በዓለ ሰላም፣ በዓለ ደስታ፣ ናይ ሓጎስ ናይ ደስታ በዓል ይግበረልና። ህዝቢ እግዚኣብሔር፣ ህዝቢ ኤርትራ ናይ ሓጎስ በዓል ይግበረልና። ህዝቢ እግዚኣብሔር ብሩኻትን ቅዱሳትን ይግበረልና። እግዚኣብሔር ሰላሙ የውርደልና፣ ጸጋኡ ኣይፈለየና። ጎይታናን መድሓኒናን ኢየሱስ ክርስቶስ ዝገበረልና ውዴታ እናዘከርና ምስ ድኻታትና ጽባሕ ሓደ ድኻ ዘይብልና ከይንውዕል ሓደራ። እግዚኣብሔር ምስክር ኣቦና ኣብርሃም ምስክር እናገበረ እዩ ዓርከ እግዚኣብሔር ተባሂሉ ዘሎ እሞ፣ ሕጂ እውን ናይ ብሓቂ ሓደ ድኻ ዘይብልና ከይንውዕላ ናይታ ሓጎስ በዓልና ምስታ ዘላትና ድኻታትና ተኻፊልና ክንውዕል እግዚኣብሔር ኣምላኽ ይሓግዘና፣ ይባርኸና። እግዚኣብሔር ሰላም ምስ ኩላትና፣ ሰላም ንሃገርና፣ ሰላም ንህዝብና፣ ሰላም ንመንግስትና፣ ሰላም ንወስና። ህዝቢ ሰራዊትና ድማ ኣብ ዱርን ኣብ ገደልን ስለ ሃገር ዘለኹም ድማ ጽንዓትን ትብዓትን ክበኩም፣ ሓይልን ጽንዓትን ክበኩም። እግዚኣብሔር ድማ እዛ ሃገር እዚኣ ስለ ህዝብኹም በጃ ኮይንኩም ዝሓለፉን ስለ ህዝብኹም ድማ ክሳዕ ሰዓት እዚ ለይትን መዓልትን ከይደቀስኩም ትሕልዉ ዘለኹም ኣብ የቦታኡ ዘለኹም ሰራዊትና ድማ ጽንዕን ሓይልን ክበኩም፣ ሓጎስን ደስታን ዘለዎ መዓልቲ ንኹልና ክገብረልና ቅዱስ ፍቓድ ይኹን ፈጣሪና።